ስምዓኒ ብርሃነ ሓወይ፣ እመነኒ እየ ዝብለካ። እዛ ሕጂ ምጨልካ ዘለኹ ቆልዓ ዘረባ ዘይትፈቱ ወረጃ ዓባይ ሰብ እየ ምጨልካ ዘለኹ። ኣነ ውቃበኻ ሙድካ ስለ ዝፈልጦ ልክዕ ንዓኻ ኣይትጸበካ ኣይትገፍሓካ፣ ልክዕ ከምዛ ዝሰበርቶ ሰብያ ከምኣ ዓይነት ቆልዓ እየ ምጨልካ ዘለኹ። ሓቂ ብሓቂ ዲኻ ኣንታ ስንቀይ ሓወይ? ሓቂ ብሓቂ እብለካ ኣለኹ እንታ ብርሃን፣ ንዓኻ ደኣ እንታይ እሞ ክሕስወልካ እየ? ኣንታ ስንቀይ ሓወይ፣ ኣንታ እታ ቀዳመይቲ ዘምጻእካለይ እኮ ሰብ ኢልካ እኮ ቢምቦሮ ኢኻ ኣምጺእካለይ። እንታይ ቢምቦሮ እንታ? ዋዕ! ከመይ ክፍእቲ ግብሪ መሲሉካ? እናሃለካ ለይቲ ምድሪ ሰዓት 2 ናይ ለይቲ እየ ዝብለካ። ኣብ ልዋም ድቃስ ደቂሰ ከለኹ ኣርባዕተ ሳንኬሎ ማይ። እሞ ኸ ኣብ ግዳም ዝሓደረ ከት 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 ዝብል እዩ። ደቂሰ ከለኹ ኮቦርታ ከላ ኣቢላ ዝዝሕል ማይ ኣብዚ ርእሰይ ይብለካ። ዳምጸት በብታር ኣብዚ ርእሰይ። በስመ ኣብ። ኣሖው። ኣቲ እንታይ ዳ ኾንክ ተልካ ሱቕ በል። ሰብኣይ ሰብኣይ ምዃኑ ክፍለጥ ተኾይኑ ለይቲ ለይቲ ኣርባዕተ ዝሑል ሳንኬሎ ክሕጸብ ኣለዎ። ክከዓዎ ኣለዎ፣ ክግጨብ ኣለዎ ኢላ ርኢኻ ግደፎ። ደሓር ምስ ከዓወትለይ ድማኒ ከት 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 እየ ዝብል፣ ቀጥቀጥ እየ ዝብል ኣስናነይን ኩሉ ነብሰይ፣ ኩሉ ነብሰይ እየ ዝብለካ። ወረባብቲ እንታይ ኣውፅኦምለይ? ብርሃነ ለይቲ ለይቲ እዩ ዝበኪ። ሳጓ ከም ውፅኦምለይ። ንዓኻ፣ ንዓኻ ብርሃነ ገነነ ኣብ ፍሪጅ ተዘይቀይረካ ኣብርሀት ኣይኮንኩ። ሕጂ ብርሃነ ሓወይ እመነኒ ንዓይ። እዛ ሕጂ ዘምፀልካ ዘለኹ ከምተን ናይ ቀዳሞት ኣይኮነትን። እዚኣ ክብርቲ ጓል ክብርቲ ወረጃ ሰብ እያ እኮ እየ ዝብለካ ዘለኹ። ዋላ እታ ካልኣይቲ ዘምጻኻለይ ከ እንታ ስንቀይ ሓወይ፣ እታ ካልኣይቲ ኸ ዝገደደት ጂን ጂኒ፣ ጂኒ እብለካ ኣለኹ። ንሳ ኸ ሰብ ድያ? ማሽን ድያ? ዓጻዲት? ፈረንታዮ ድያ? ከምዘን መጠጥቲ ማይ ኣለዋኻ ዓበይቲ ቦጥ፣ መጣጢት ዒላ፣ መጣጢት ቀላይ ድያ? እንታይ ክትብል ዘለኻ? ተሓቢኣ እያ እንጀራ ትበልዕ እብለካ ኣለኹ። ኣንቲ እንታይ እያ ተሓቢእኺ ትበልዒ? ኣነ ኸ በዓል ቤትኪ ዲኾንኩን? መርዓዊ ደይኮንኩን ተልካ ሱቕ በል። ምስ ሰብኣይ እኳ መኣዲ ይብርሃኒ። ምስ ሰብኣይ ኣብ ዓራት እምበር ኣብ መኣዲ ነውሪ ኢላ ርኢኻ ተሓቢኣ ኣርባዕተ ጣይታ፣ ሓሙሽተ ጣይታ ዓዓጺፋ፣ ካምቻ ድያ ትሓጽብ ዘላ፣ ካልሲ ድያ ትሓጽብ ዘላ፣ ጁባ ድያ ትሓጽብ ዘላ፣ ጠቕሊላ፣ ጠቕሊላ፣ ጠቕሊላ። ንሳ ዘይመዓንሲ ጥዕይቲ ኮይና ስንቀይ ሓወይ። እዛ ዝብለካ ዘለኹ ሲ ወረጃ ደላይት ሓዳር እየ እኮ ዝብለካ ዘለኹ ብርሃን ሓወይ። ንዓይ እባ እመነኒ። ኣነ እሞ ርኢኻ ጉፉዕ እንዴ። ኣንታ ስንቀይ ሓወይ፣ ኣነ እኮ ብሓዳር ጉፉዕ እየ። ናተይ ሓዳር ዘይኮነ ደገ ምሕዳር፣ ከም ወቓዒ ጊታር። እዋ፣ ደገ ምሕዳር እዩ ናተይ። እዚኣስ እብለካ ኣለኹ፣ ግዲ ይብልካን መባልዕትኻ እብለካ ከለኹ፣ እንታ ብርሃነ ሓወይ። እባ፣ ሰንቀይ፣ በዓልቲ ቤትካ ማለት እኮ ፍንጫሕ መሰንገልካ ማለት እዩ። ፍርቂ ጎንኻ ካብ መሰንገልኻ እኮ እያ ተሰሪሓ። እንታይ መባልዕተይ ደኣ? መሳቲተይ እንኮላይ እምበረይ። ወይለይ፣ ጥራሕ ከምዘን ሓያላት ኣይትኹን። ካልኣይ ከኣ ክነግረካ እንዶ ብርሃነ ሓወይ፣ ሓዳር ማለት እኮ ኲናት እዩ። እንታይ ኲናቱ እታ? ውግእ። እንታይ ኣትዩኒ እሞ ዝዋጋእ? እንታይ ኣትዩኒ ዋጋእ እታ ስንቀይ? ሓዳር ክገብር ተበልኩኻስ ተዋጋእ ክትብለኒ? ውግእ ጥዑም ድዩ? ውግእ ዝተዋግኡ ርኢኻ ንዓለም ኣይጠቕምን ውግእ። ርእሱ ዝቑረጽ፣ ኢዱ ዝቑረጽ፣ ክሳዱ ዝምንጠል። ጥዑም ድዩ ኲናት? ተዋጋእ ክትብለኒ ሓዳር ክገብር ተበልኩኻ? እሱ ኣይኮንኩን እኮ ዝብለካ ዘለኹ። ሰለስተ ዓይነት ውግእ እዩ ዘሎ ብርሃነ ሓወይ። እንታይ እንታይን? እቲ መጀመርያ በጽዋር ዝግበር ውግእ ማለት እዩ። እዚ መዳፍዕኻ ሒዝካ ትዋግኦ ውግእ እዩ። እዚ ታንክታትካ ሒዝካ ትዋግኦ ውግእ እዩ። እሱ ግደፎ፣ ኣዕናዊ እዩ። እሱ ግደፎ፣ ኣጥፋኢ እዩ። እሱ ግደፎ፣ ረማሲ እዩ። እሱ ግደፎ፣ ዋላ ሓንቲ ጥቕሚ የብሉን። እሞ? ኣነ ዝብለካ ዘለኹ ናይ ሓሳባት ኲናት፣ ኣብ ገዛኻ ብሓሳባት ምስ በዓልቲ ቤትካ ከተብል ከለኻ እዩ። እቲ ሳልሳይ ዝብልዎ ኲናት ድማ ስነ ኣእምሮኣዊ ኲናት ኮይኑ ኣብ ኣእምሮና ዝኽፈት ኲናት እዩ። ክላ ግደፈና፣ ንስኻ ኸኣ ኣንታ ስንቀይ ምሁር እዩ። ኣስተውዓሊ ተበላካ ሰይቲ ቀሽስ ዋሕለልኩ ክትብል መጽሓፍ ቅዱስ ሓጸበት። ከመይ ጌርካ ኣብዛ ንእሽተይ ሽክናና ኣብዛ ርእሲ እዚኣሲ ከመይ ገይሩ እዩ ኲናት ዝካየድ ኣብ ውሽጢ ርእስና? መድፍዕ ኣበይ ይትከል? እ? ታንኪ ኣበይ ትትከል? ኣበይ ኮይና ትትኩስ? ኣየራት ካበይ ተተላዒለን ናበይ ይትኩሳ? ፈንጂ ኣበይ ይቐብሩ? ድፋዕ ኣበይ ይሰርሑ? እንታይ ኢኻ ዘይከውን ትዛረብ? ብርሃነ ሓወይ፣ ብዙሕ ተኣሽሙ ትግበር። ካልኣይ ከኣ ከም ዝበልኩኻ ሓዳር እናተጸዋወርካ እኮ እዩ። ዋእ፣ ኣንታ ስንቀይ፣ እሞ ነብሰይ እንዳመጻኒ ከመይ ገይረ ክጻወርን? ወይለይ፣ ኣነ ሓጺን ድየ እምኒ ዓረ? ጋሕ እንተ ኢልካን ጸጊም ኢልካን፣ እዛ ሕጂ ዘምጸልካ ዘለኹ ግን እመን እብለካ ኣለኹ፣ ደላይት ናብራ እያ ብርሃነ ሓወይ። ከምኡ በል፣ ደላይት ሓዳር እያ በለኒ። ኣነ እውን ሰጥ ኢላ ሓዳራ ትገብር እየ ዝደሊ። ስለምንታይ ድየ ከምኣ ዝብለካ ዘለኹ? እዋ። ክቐስን እኮ ኣይከኣልኩን ብኣኻ። እሞ ኣቢላ። ኣላ ኣብዚኣ እታ። ሕጂ ትረኽባ፣ ትርኢ ትውድእ። ፈጣሪ ኩሉ ኣምላኽ ኩሉ ዝከኣሎ ርኢኺ እዚኣ ናፊቐያ ነይረ። ምስ በዓልቲ ቤትካ ኮይንካ መኣዲ ምቕራብ። ኣንቲ 30 ዓመትሲ ምኹላስ ዝበሃል ኸ ሰበይትስ እንቋዕ ተፈጥረት። ዋ! መብራህቲ ገዛ እኮ እያ። ሰበይቲ ዘይብሉ ገዛ ኸ ጸላም። ላላ ዝኾነ ዘዘሙ ኩላ ዋ! እንደ 30 ዓመት ካብ ዘይኹለስ። በቃ። 30 ዓመት ካብ ዘይኹለስ። እንክስፊ፣ እንክስፊ፣ ካብዚ ዝጥዕምቲ ኣሎ። እንክስፊ ጨንገረይ። እዋ። እሺ። ሓዳር እኮ ዋ። ጽቡቕ ሓዳር ትውህብቲ ኣምላኽ። ከምዛ ናትኪ ሰበይቲ ጨንገረይ ዝተመረቐ በቡኡን በዲኡን እዩ ዝረኽባ። ድሕሪ 30 ዓመት ይኹለስ ኣለኹ በሊ። በቃ። ሕራይ፣ ሕራይ ጨንገረይ። ኢልና ዘሎ። እዋ። እስኪ። እሺ። እሺ ጨንገረይ። ኣንታ ፈጣሪ ኣምላክ ተመስገን። ከምዚ ሰብ ዘቕንእ ሓዳር። እዋ። ከምዚ ሰብ ዘቕንእ ሓዳር እንደ ደሊ ነይረ። ተመስገን ኣምላኽ። እዋ፣ እዋ። ናበይ ዳ ጨንገረይ? ናበይ ዳ? እሺ። እሺ ጨንገረይ። ማይ ኣተምጽእ? እዋ። ሕራይ፣ ሕራይ። ተመስገንካ ፈጣሪ። ሎሚ ቁሲኑኒ ስንቀይ። እመር ሓንቲ ትኸይድ ሓንቲ ትመጽእ፣ ሓንቲ ትኸይድ ሓንቲ ትመጽእ። ተመስገን ኣምላኽ። ከምዚ ሰብ ዘቕንእ ሓዳር ሂብካኒ ትምኒተይ። ሓሳብ ልበይ ፈጺምካለይ ኣምላኽ። ምስጋናኻ ባረኽ። ሰንበት ሰንበት ምሳኻ ኣለኹ ቤተክርስትያን ኣብ ኩለን ቤተክርስትያን። ተመስገን ኣምላኽ። በቲኣ ትኸይድ፣ እቲኣ ትመጽእ፣ እቲኣ ትኸይድ፣ እቲኣ ትመጽእ። እንታይ ገይረኪ? እንታይ ገይረኪ? እንታይ ገይረኪ? ቴሌፎን እሞ ቤላ? እንታይ ገይረኪ? ኣታ ስንቀይ! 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 ኣታ ስንቀይ! እንታይ ገይረኪ? ዝባን ሕጊ፣ ዝባን መንግስቲ! ዝባን ሕጊ፣ ዝባን መንግስቲ! ኣታ ስንቀይ! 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 ክድረረካ እየ። ክድረረካ እየ። ዝባን ሕጊ፣ ዝባን! ስንቀይ! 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 ውይ! ስንቀይ! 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 ኣታ ስንቀይ! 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 ውይ! ኣታ ስንቀይ! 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 ኣታ ስንቀይ! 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 ወይ ኣነ! ስንቀይ! ስንቀይ! ኣታ ርጉም ስንቅኻ ኮይነ! መርዓት ኢልካ! መርዓት ኢልካ ነብሪ! መርዓት ኢልካ ገበል! ስንቀይ! ስንቅኻ ኮይነ! ስንቅኻ ኮይነ ስንቀይ! መርዓት ኢልካሲ ንዓይሲ ገበል ከተጠምጥመለይ! መርዓት ኢልካሲ ነብሪ! ስንቀይ! በስመ አብ ወወልድ ወመንፈስ ቅዱስ። እዋይ፣ እዋይ፣ ኣቲ፣ በቃ ከም ተባዕታይ ዶ ዕልሲ ዘዘሊልኪ፣ ዘዘሊልኪ ቴስታታ ጌርክስ ክሳብ ጽሩሩሩሩሩሩሩ ኢለ ዱብ ዝብል ኣብ ዓራት። እንታይ ክትረኽቢ? እንታይ ደ በዲለኪ? ኣነ ሓዳር ክንገብር ኢና እምበር። ወይ ኣነ ብርሃነ ኣነ። ሃጺሉ ዶ ክጠፍእ ንተሰነ? እወ ኣነ ሓወይ። ሃሴካ ደታ? ዝባን ሕጊ ዝባን መንግስቲ ሃሴካ። ስራሕ ኢልኪ ውፅለይ። ዝባን ሕጊ ዝባን መንግስቲ እዚኣ ገዛያ ስራሕ ኢልኪ ውፅለይ። እንታይ ክገብር ኢልካኒ? ሕማቕ ልምዲ እንድየ ጥርየ። ኩንትራት ኢለ ንስዑዲ 5 ዓመት ምስ ከድኩ፣ ኣባ ዓረጅ ዝበሃል ዓመይ ምሸት ምሸት ጥራሕ ነብሱ ቀጥቅጥኒ እንዳበለኒ ሕማቕ ወልፊ ኣጥርየ። እንታይ ክገብር ኢልካኒ? ኡፍ። ኣብ ዓረበታይ ዝለመድክዮስ ኣብ ሓበሸታይ ክትደግምዮ እቲ? ኣብ ዓረበታይ ዝለመድክዮስ ኣብ ሓበሸታይ? ወይ ኣነ ብርሃነ። ስንቀይ ኸኣ ስንቁ ገይሩኒ ዘሎ ሓቂ እዩ። ስንቅኽን ስንቁን እምበር ገይሩኒ፣ እንታይ ስንቁ ጥራሕ ደኣ? ኣንታ ስንቀይ ሓወይ፣ እንታይ ኢለ ዝበደልክዎ ነገር ኣሎ እዩ ከይተፈለጠኒ? ኣነ ዝብ ልዕለይ ትገብሮ ዘለኻ ናይ ደም ሕነ ምፍዳይ፣ ገለ ኣነ ከይተረዳእኒ ዶ ኣብቶም ኣዝማድካ ደም ኩዕየ? ናይ ደም ሕነ ምፍዳይ ትገብሮ ዘለኻ ኮይኑ ይስምዓኒ ዘሎ። ጡፍ በሎ ብርሃነ፣ እንታይ ማለት ሕነ ምፍዳይ ማለት ከ? እሞ እንታይ ደኣ ክብል እየ? ኣነ ብእምነት እየ ዘቕርበካ ዘለኹ ስንቀይ ሓወይ። ንስኻ ግን ብእምነት ትኸይድ የለኻን። ስማዕ ብርሃነ፣ ንስኻ ሓዳር ከይሓዝካ ኣነ ቀሰንኩ ማለት ኣበደን። ስለምንታይ ላዕልን ታሕትን ዝብል ዘለኹ? ንዓኻ ተስፋ ከይትቆርጽ፣ ንዓኻ ከማሙቐካ፣ ንዓኻ ሓዳር ከትሕዘካ ክብል እኮ እየ ኣስመራ ገዲፈ ገጠራት እናኸድኩ ዝብል እኮ። ተስፋኻ ኣይትቑረጽ እብለካ ኣለኹ ብርሃነ። ወይለይ፣ እዚ ሸውዓተ ግዜ ወዲቕካ ሸሞንተ ግዜ ተስእ እንኮላይ ኣብ ሓዳር ድዩ? ኣብ ኩሉ ኣሎ። ሸውዓተ ግዜ ወዲቕካ ሸሞንተ ግዜ ተስእ ኣብ ሓዳር ጥራሕ ዘይኮነ ኣብ ኩሉ ህይወትና ኣሎ ብርሃነ። ሕራይ። እሞ ስንቀይ ሓወይ፣ እዛ ናይ ሎሚ ዘምጻኻለይ ከ ከመይ ዝበለት እያ ሕራይ? እዛ ናይ ሕጂ ምጽኤልካ ዘለኹ እሞ ሜላን ታክቲክን እንዳቀያየርኩ ኣብ ኩሉ ቦታ እናተንቀሳቐስኩ እየ ዘምጸልካ ዘለኹ። ጽቡቕ። ሜላን ታክቲክን ምቕያር ዝመስሎ ኸኣ እኮ የለን። ስማዕ እንዶ ክነግረካ ብርሃነ፣ ኣስመራ ምዃን እንድየን ኣብያኻ። ኣስመራ ምዃን ስለ ዝኣብያኻ ታክቲክን ስትራተጂን እንዳተጠንቀቕኩ፣ እንዳሓንኩ፣ ንኣተን ከኣ እንዳኸድኩ ብምሉኤን ኣብዚ ገጠራት ዘለዉ ኣጠያይቐ ከመይ ዝኣምሰለት ቆልዓ ኣምጸልካ ኣለኹ። ሓዳር ዝናፍቐት ቆልዓ እኮ እብለካ ኣለኹ። ጽቡቕ፣ ጽቡቕ። ናይ ገጠር ከኣ ፍትና። ኣስመራ ምዃነን ኣቢና። ናይ ገጠር ከኣ ፍትና ስንቀይ ሓወይ። ግርም። መልክዓ ኸ ከመይ እያ? መልክዓ ደኣ ሞናሊዛ ርኢኻ ከማን ኣይትገድፋን ኢኻ እብለካ ከለኹ። ኣብ ሓዳር ዘለዋ ኣረኣእያ ኸ? ኣብ ሓዳር ዘለዋ ኣረኣእያ እሞ ክነግረካ ኣይክእልን እየ። ሓዳር ዝናፍቐት፣ ተረዲእኻኒ ኣለኻ? ባህጊ ናይ ሓዳር ዘለዋ ከመይ ዝኣምሰለት ቆልዓ እያ እብለካ ከለኹ። ጽቡቕ። እሞ ክላእ ደላይት ሓዳር እንዳበልካ እንዲኻ ዘረግቲ ሓዳር እንዳምጻእካለይ ኣንታ ስንቀይ ሓወይ። እዚኣ ናይ ገጠር እያ። ገጠር ብገጠራ ድማ ደዛረበት ሰብ እያ እኮ እብለካ ኣለኹ። ጽባሕ ንግሆ ክትሪኣ ኢኻ ከመይ ዝኣምሰለት ወረጃ እያ። ገጠር ብምሉእ ብኣኣ ዘይተዛረበ የለን። ስለምንታይ ድየ ዝገብር ዘለኹ? ታክቲክ ዝቕይር ዘለኹ ስለምንታይ ድዩ? ኣስመራ ጸንሕ፣ ንገጠር ኸይድ። ካብ ገጠር ነስመራ። ምኽንያቱ ኣየቕሰንካንን ብርሃነ። ደሓን፣ እዚኣ ኸ ናይ ገጠር ከኣ ይፍትና። ይፍትና ስንቀይ ሓወይ፣ ተቐቢለያ ኣለኹ ናይ ገጠር። ግና እዘን ናይ ገጠር ድለላ ናይ ገጠር ከመይ ከመይ እዩ? ኦ፣ ሕጂ ናይ ገጠር ድለላ ክልተ እዩ ዘሎ። መጀመርያ ኣብ ኣስመራ ኮንካ ምስቲ ካልኣይ ደላሊ ኣብኡ ዘሎ ኣሎ ንጋጦ ማለት ናይ ሞባይል ንገብሮ ኣሎ ማለት ርክብ። ክልተ ደለልቲ። ንስኻ ብከተማ ኮንካ ትድልል፣ ኣብቲ ኸኣ ናይ ገጠር ኮይነ ኸኣ ብገጠር እድልል። ሕጂ ኸኣ ናብዚ ድውል። ናይ ቴሌፎን ኣብ ግምት ኣእትዎ። ድሕሪኡ ከይደ ነታ ቆልዓ ንኽሪኣ ኸኣ ትራንስፖርት ዘውጽኦ ወጻኢ ኣሎ። ኣሎ፣ ኣሎ። ኣብኡ ምስ ኣተኹ ድማ ናይ መግቢ ኣሎ። ምስዚ ኩሉ ገንዘብ ኣረኣኢኻ ንዓኻ ኸኣ ምስቲ ጸገምካ ገለመለ ረኣየ ብርሃነ ሓወይ ኣይውጽዐካን፣ 1500 ግን ክትከፍል ኢኻ። ደሓን፣ ደሓን፣ ናይ ገንዘብ እኮ ጸገም የብሉን። ጥራሕሲ ወሓለን ደላይት ሓዳርን ትኹን። ስምዓኒ ብርሃነ፣ ንሕና ክሳብ ዝገሃደና ክንጎይ ኢና። ካልኣይ ነገር ከኣ እስኻ ከኣ ብርሃነ፣ ሰብኣይ ሰብኣይ ጭኖ ዕትብ በል። ሰብኣይ ሰብኣይ ጭኖ? እሞ ትምባኾ ዶ ክበልዕ? ስምዓኒ ብርሃነ፣ ገጽካ ዕቱብ ኩን ክብለካ ከለኹ እኮ ገጽ ኣይትሃብን ማለተይ እዩ። ዘይከውን ከኣ ናይ ስንቀይ ገጽ ኣይትሃብን። ገጽ ሂብናየን ዘይኮነልናስ ገጽ ከሊእናየን ሓዳር ክኾነለይ? እንታይ ዘረባ ኢኻ ትዛረብ ዘለኻ ኣንታ ስንቀይ? ገጽ ኣይህባ እምበረ ወሸለ ገጽ ሂበየን ኮይኑለይ። ሕጂ እንታይ ድለላ 1500 እንዲኻ ኢልካኒ? እወ። ግርም፣ ሕራይ። ኣብ ገዛ በል ጽንሓኒ እሞኒ፣ ንዓኣ ቦርሳኺ፣ ኩሉ ንብረትኪ ሒዝኪ ምጺ። ሒዛ ትምጻእ ንብረታ። ሒዛ ትመጽእ፣ ኣብ ኣኸልና ገዛ ንኣቱ። ጽቡቕ። በዚኣ ረዲና ብርሃነ ሓወይ፣ በቃ፣ ጻዕዳ ግበረልካ። ሓዳር ጻዕዳ ግበረልካ እብለካ ኣለኹ ብርሃነ። ሒዝካለይ ምጻእ። እሞ ገዛ ኣለኹ። እንታይ ኢኻ ክትብል ኮነ ሎሚ ኸ፣ እንታይ እዩ ዝበልዎ ጫማ ኢኻ ዳ ጌርካ? እዚ ክንደይ ዓመታት ተቐሚጡ መሲሉካ? ኣንታ እንታይ ኢኻ፣ እዚ ናይ ቅድመ እንዳ ዳርማር ሽኮሪን ድየን፣ መኳሲን ድየን? እንታይ እየን ከ ስመን ከ በጃኻ? ንኺድ ጥራይ እዩ ሽመን። ንኺድ ጥራይ እየን ዝብላ? ንኺድ ጥራይ። ንኺድ። ንኺድ ጥራይ። ንኺድ በል ሓራይ። ንኺድ። መርዓት ኢኻ ሒዝካ ትኸይድ። ንኺድ። በቃ ከምዚአን ነይረን፣ ከመይ ዝኣምሰላ ዳርማር ጫማ ነይረን።